هدمونات تيوب سلام أب كل خرنعة عالم تركبوا كبرات تخطتلت هدمونات يوب أب زلكم وسلام دعنا نتمنى أما دبنا زلكم حنات رئيتو يخن نقفيتا أبوتا كومنت نتصحفكم شير لايك سبسكرايب بنقار كساب مفتس أمتا مدبنا كتكاتاتولو بخبرنا عدب بلوز تتعواتي زي ترقح بلوز أكفافالي بسعر مريحناتو كابنا بن كرنعات ميدان نايمر أي عقموت أبابيل كاتقول سم قرباتون أكفافالهم نسو بزح شوتاتات أب مزقاب زركب زبالز أميرانو ناي عالمنا تباهيلو ببزحات زميرلون زمرلون زلو أب مداي مسمر مكفال عالمنا كاب زرأيتم سبر ككلت بلحن زخونة تزاوتاي بقدام نزلت قص بلجيما وأكفافال مانشستر سيتي كيفن دي بروين أيو إذا حدش قد أم نفسه تتكبار خون زفك أدانا تقد أهجرا وتفلت أنت نخركب كم أمن خرنا على السرحان تزاوتاي كم وين عند حادر زمكرن زمار كعس أجر كم نرز جبرنا زولا كيفن دي بروين منيو دحر بايتو كما يمثل زحلف وزولا نايت صوتا جزاي كما يزبليو أب حجر أنت يا بركتلوا أنت عينت عوتك أبيتو بزح الشتاتاتون قراباتون كندي بصحو فلي تكتيكاو بلجو انتايو زراخبهم كبرتات بعد من يوم زبلو حتاتات كنمولو سمينا كم كل جزيه شير لايك سبسكرايب بنغوار تبابعنا نغوس قرب كينج اوف اسيستس تبايل زغلط كيفن دي بروين 28 سنه شحنچات مينتيسار حدن توليدو بلجيما بروفيشنال تጻዋታይ كعس اگر كينو نكلب بريمير ليج مانشستر سيتي هاغرايت غانتا بلجيم كم اكافافال زعوتن حلقه غانتا نيو ሓደ ካብቶም ዓበይቲ ተጻወት ወለዶ ከምኡን ሓደ ካብቶም ዝበለጹ ኣካፋፈልቲ ዓለምና ተባሂሉ ብሰፊሑ ይግለጽ ሙሉእ ተጻዋታይ ኩዕሶ እግሪ ክብሉ እዮም ዝገልጹ ኣፍቀርቲ ኩዕሶ እግሪ ዴብሮይና ፕሮፌሽናል ላዕለዋይ ፀወታ ኣብ ገንኪ ጀሚሩ ኣብ 2010-2011 ቤልጅየም ፕሮ ሊግ ክዕወት ከሎ ስሩዕ ተጻዋታይ ነይሩ ኣብ 2012 ናብ እንግሊዛዊት ክለብ ቸልሲ ተጸቢሩ ኣብኡ ድማ ውሕድ ናይ ፀወታ ግዜ ተጻዊቱ ብድሕሪኡ ናብ ቨርደር ብረመን ብልቃሕ ተዛዋዊሩ ኣብ 2014 ምስ ወልፍስበርግ ብ18 ሚልዮን ፓውንድ ፈሪሙ ሓደ ካብቶም ብሉጻት ተጻወትን ቡንደስሊጋ ክኸውን በቂዑ ኣብ 2014-2015 ዲኤፍ ፖካል ኣብ ዘመዝገቦ ተዓወት ድማ ብሉጽነቱ ኣመስኪሩ ኣብ ክራማት 2015 ዴብሮይን እና ማንቸስተር ሲቲ ብናይ ሸዑ ክብረ ወሰን ክለብ 54 ሚልዮን ፓውንድ ተጸምቢሩ ኣብ ማንቸስተር ሲቲ ናይ ፀወታ ዘመኑ ከመይ ይመስል ኣሎ ብሰፊሑ ንከታተሎ ዓመተ ስፖርት 2015-2016 ብ30 ናሓሰ 2015 ማንቸስተር ሲቲ ንዴብሮይን ብናይ 6 ዓመት ውዕል ምምጻእ ኣፍሊጣ بكبر وسن كلب زخون 54 مليون باوند 75 مليون يورو ናብ حقوق فايتياتو እዚ ድማ ድሕሪ ኣንከል ዲማርያ ኣብ 2014 ናብ ማንቸስተር ዩናይትድ መጋዓዞ ኣብ ታሪክ ኩዕሶ እግሪ ዓባይ ብሪጣንያ ካልኣይ ዝኸበረ ዝውውር ክኸውን ክኢሉ ኣብ ፕሪምየር ሊግ ንፈለማ ግዜ ምስ ክለቡ ሲቲ ብ12 መስከረም ኣንጻር ክሪስታል ፓላስ ኣብ መበል 25 ደቂቃ ንሰርጂዮ ኣጌሮ ተኪኡ ክኣቱ ክኢሉ ብ19 መስከረም ኣብ ቀዳማይ እብረ ተወሳኺ ደቂቃ ኣንጻር ዌስት ሃም ዩናይትድ ናይ መጀመርታ ሸቱ ኣመዝጊቡ ግን ካብ ስዕረት ክናገፍ ኣይከኣልን ኣብ መወዳእታ 2-1 ተሳዒሩ بسلسة ጥቅምቲ ኣንጻር ኒውካስል ዩናይትድ 6-1 ኣብ ሰዓሩ ልግጥም ድማ ሸቶ ኣመዝጊቡ ብክልተ ጥቅምቲ ዴብሮይን ምስ ደቂ ጋንቱ ኣጌሮን ያያቶረን ብምዃን ኣብ ዝርዝር ተጻወቲ ንሽልማት ባሎን ዲኦር ፊፋ ንምዕዋት ተረቂሑ ድሕሪ 18 መዓልታት ብ20 ጥቅምቲ ብፊፋ ሓደ ካብቶም 23 ተጻወቲ ዝሓቆፈ ዝርዝር ሽልማት ባሎን ዲኦር ምዃኑ ተገሊጹ ብ21 ጥቅምቲ ዴብሮይን ኣብ ቻምፒየን ሊግ ኣንጻር ሴቪያ ኣብ ተወሳኺ ግዜ ሸቶ ብምዝጋብ ንሲቲ ካብ መራሒት ምድብ ጁቬንቱስ ብምጽጋዕ ፍልይ ናብ 1 ነጥቢ ጌራቶ ሰለስተ ፀወታታት ተሪፍዋ ኣብ ዝነበረሉ ግዜ እዩ بحاله تحساس ኣብ ልዕሊ ሃል ሲቲ 4-1 ኣብ ሰዓረትሉ ፀወታ ዴብሮይን ክልተ ሸቶታት ብምዝጋብ ንማንቸስተር ሲቲ ናብ ፍርቂ ፍጻመ ዋንጫ ኤፍኤ ካፕ ኣስጊርዋ ብዕለት 27 ጥሪ 2016 ዴብሮይን ኣብ ፍርቂ ፍጻመ ኤፍኤ ካፕ ኣብ ልዕሊ ኤቨርተን 3-1 ኣብ ሰዓረትሉ ፀወታ ደጊሙ ሸቶ ብምዝጋብ ወሳኒ ተራ ተጻዊቱ ኣብ የማናይ ቡርክ ግን ማህረምቲ ስለ ዘጋጠሞ ንኽልተ ኣዋርሕ ካብታ ጋንታ ክርሕቅ ኢሉ بغلت ميازا ديبروين كان مسبرت تمريسو أبدين كورت أنصار برنماوز 4-0 بمعوات عم بل 10 دقيقة كالأي تشوتو نايت قدام بمزقاب سيت نتصوت عن ربح أخذ كيرا أخيلو دحر 4 معات دما أب قدام يقر ربع فصامي تشامبيون ليج أوروبا أب بارك داس برينس مس بي إتش جي كلتا بغلت مع راب وصول صوت عن مخفت شوتو مزقيبو ب10 دقيقة ميازا ديبروين أنصار باريس سان جيرمان عوض شوتو بمزقاب نمايستر سيتي نافرق فصامي تشامبيون ليج أسقيروا ኣብ ታሪክ ተክለብ ንፈለማ እዋን ብድምር ውፅኢ 3-2 ክዛዘማ ክኢልዋ ማርክ ኦግዶን ኣብ ዘ ኢንዲፔንደንት ኣብ ጻሕፈ ካብቲ ቤልጂማዊ ተደንቕ ሸቶ ኢና ርኢና ንኩዕሶ ብግቡእ ኮንትሮል ገይሩ ቢኤፍ ሃሪሙ ማራኺ ሸቶ መዝጊቡ ቀፂሉ ብዕለ 8 ጉንበት 2016 ምስ ኣርሰናል 2-2 ማዕረ ኣብ ዝተፈላለዩ እውን ሸቶ ኣመዝጊቡ ዋላኮ እዚ ውፅኢት ንተስፋታት ሲቲ ንመጻሪ ቻምፒየን ሊግ ካብ ኢዳ ዋላ ተምለጣ ዓመተ ስፖርት 2016-2017 ፍሉይን ብሉፅን ተጻዋታይ እዩ كل يزجبر بزي كعسة قدامي تقلاسي مس كعسة دمان نصوري فتصم كل يزري بيب غارديولا بعلى 10 شوعات مسكرم كنتشن 10 شدشن ديبروين دحر مسي تزرعي بلوز بقعت كول صخل زبولي
ብዕለት 10 መስከረም 2016 ዴብሮይን ኣብ ናይ መጀመርታ ናይ ማንቸስተር ደርቢ ናይዚ ዓመተ ስፖርት ሸቶ መዝጊቢ ሸቶ ቀሪቦም ሲቲ 2-1 ተዓዊታ ብሉፅ ተፃዋታይ ናይቲ ፀወታ ተሸሊሙ። ብዕለት 17 መስከረም 2016 ዴብሮይን ደጊሙ ብሉፅ ተፃዋታይ ተሸሊሙ። ኣብ ልዕሊ በርንማውዝ 4-0 ኣብ ሰዓረትሉ ፀወታ ዴብሮይን ንቀዳማይ ሸቶ መዝጊቡ ንራብዓይቲ ሸቶ ድማ ቀሪቡ። ኣብ ካልኣይቲ ሳሰይቲ ሸቶ ድማ ኣብ ቅድሚ ቀረብ ንሸቶ ዕዙዝ ተራ ተፃዊቱ። ድሕሪ ኣህጉራዊ ዕረፍቲ ማንቸስተር ሲቲ ዝቕፅል ፀወታ ኣንጻር ኤቨርተን ብ15 ጥቅምቲ 2016 ፀወታ ኣብ ዘካየደትሉ ውፅኢት 1-1 ተዛዚሙ። ኣጉየሮን ዴብሮይንን ክልቲኦም ዘይኣመሎም ፍጹም ቅልዕ ክስሕቱ ከለዉ ነሊቶ ካብ ተቐያረ ወንበር ኣትዩ ንሲቲ ማዕረ ትገብር ሸቶ መዝጊብላ። ብዕለት 1 ሕዳር 2016 ሲቲ ኣንጻር ባርሰሎና 3-1 ኣብ ሰዓረትሉ ግጥም ዴብሮይን ካብ ነፃ ቅላዕ ፍሪኪክ ብልፅቲ ሸቶ መዝጊቡ። ብዕለት 21 ጥቅምቲ 2017 ሲቲ ኣብ ሜዳ ምስ ቶተንሃም 2-2 ማዕረ ኣብ ዝተፈላለዩትሉ ግጥም ዴብሮይን ኣብ ክልቲአን ሸቶታት እግሩ ሓዊሱ ሓንቲ ሸቶ መዝጊቡ ሓንቲ ድማ ንሊሮይ ሳነ ቀረብ ገይሩ ብሉፅ ተፃዋታይ ናይቲ ፀወታ ተባሂሉ ተሸሊሙ። ብ19 መጋቢት 2017 ዴብሮይን ኣብ ስታድየም ኢትሃድ ኣንጻር ሊቨርፑል 1-1 ኣብ ዝወፅሉ ግጥም ብሉፅ ብቕዓት ኣርዩ ንኣጌሮ ድማ ሸቶ ንኸመዝግብ ቀረብ ገይሩሎ። ዓመተ ስፖርት 2017-2018 ዴብሮይን ንክልቲአን ሸቶታት ኣጉየሮን ጋብርኤል ጀሱስን ቀረብ ብምግባር ብሉፅ ብቕዓት አንፀባሪቑ። ብ9 መስከረም 2017 ኣብ ሜዳ ኣብ ልዕሊ ሊቨርፑል 5-0 ብሰዓረትሉ። ብ16 መስከረም ዴብሮይን ንኣጉየሮ ኣብ መወዳእታ ሲቲ ኣብ ልዕሊ ዋትፎርድ 6-0 ኣብ ሰዓረትሉ ፀወታ ንሸቶ ከመዝግብ ቀረብ ብምግባር ሓጊዝዎ። ብዕለት 26 መስከረም ዴብሮይን ኣብ ዓመተ ስፖርት 2017-2018 ንፈለማ እዋን ሸቶ መዝጊቡ ኣብ ልዕሊ ሻክታር ዶነስካ 2-0 ኣብ ሰዓረትሉ ግጥም ቻምፒዮን ሊግ ኤሮፓ። ብ30 መስከረም 2017 ኣብ ፕሪምየር ሊግ 2017-2018 ቀዳሚት ሸቶ መዝጊቡ። ሲቲ ኣብ ስታንፎርድ ብሪጅ ንክለቡ ነበር ቸልሲ 1-0 ኣብ ሰዓረትሉ። ብ14 ጥቅምቲ ዴብሮይን ኣብ ልዕሊ ስቶክ ሲቲ 7-2 ኣብ ሰዓረትሉ ፀወታ 2 ኣሲስት ገይሩ። ብ5 ሕዳር ዴብሮይን ኣብ ልዕሊ ኣርሰናል 3-1 ኣብ ሰዓረትሉ ፀወታ ሸቶ መዝጊቡ። ብ18 ሕዳር ካብ ሜዳ ወፃኢ ኣብ ልዕሊ ሌስተር ሲቲ 2-0 ኣብ ሰዓረትሉ ግጥም ሸቶ መዝጊቡ። ብ29 ሕዳር ንመኽፈቲ ሸቶ ሲቲ ሸቶ ብምዝጋብ ኣብ መወዳእታ ደቂቕ ንራሒም ስተርሊንግ ኣብ ልዕሊ ሳውዝሃምፕተን 2-1 ኣብ ሰዓረትሉ ፀወታ እውን ከም ትልሙድ ቀረብ ገይሩሉ። ብ13 ታሕሳስ ዴብሮይን ካብ ሜዳ ወፃኢ ኣብ ልዕሊ ስዋንሲቲ 4-0 ኣብ ሰዓረትሉ ግጥም ሸቶ ብምዝጋብ ነቲ ኣብ ላዕለዎት ደረጃታት ተኸታታሊ ዓወታት ዘመዝገቦ ክብረ ወሰን ናብ 15 ፀወታታት ኣነዊሕዎ። ብ16 ታሕሳስ ኣብ ልዕሊ ቶተንሃም 4-1 ኣብ ሰዓረትሉ ግጥም ሸቶ መዝጊቡ። ፔፕ ጋርዲዮላ ድማ ዴብሮይን ነታ ክለብ ዝሓሸት ትካል ክትከውን ይሕግዝ ኣሎ ኢሉ። ብ27 ታሕሳስ ዴብሮይን ንሸቶ ስተርሊንግ ኣብ ልዕሊ ኒውካስል ዩናይትድ 1-0 ኣብ ሰዓረትሉ ፀወታ ኣሲስት ገይሩ። ብ9 ጥቅምቲ ኣብ ቀዳማይ እግሪ ፍርቂ ፍጻመ ዋንጫ EFL ካራባኦ ካፕ ኣብ ልዕሊ ብሪስቶል ሲቲ 2-1 ኣብ ሰዓረትሉ ግጥም ዴብሮይን ሸቶ መዝጊቡ። ብዕለት 20 ጥር ንኣጌሮ ኣብዚ ፀወታ ቀዳሚት ሸቶ ንኸመዝግብ ኣሲስት ገይሩሉ። ኣብቲ ፀወታ ሃትሪክ ኣብ ዝሰርሓሎ ኣብ ልዕሊ ኒውካስል ዩናይትድ 3-1 ኣብ ሰዓረትሉ ፀወታ እዩ። ብዕለት 22 ጥሪ 2018 ዴብሮይን ምስታ ክለብ ሓድሽ ናይ ነዊሕ ግዜ ውዕል ብምፍራም ክሳብ 2023 ኣብታ ክለብ ክጸንሕ ምዃኑ ረጋጊጹ። ብ23 ጥሪ ኣብ ካልኣይ እግሪ ፍርቂ ፍጻመ ዋንጫ EFL ኣብ ልዕሊ ብሪስቶል ሲቲ 3-2 ኣብ ሰዓረትሉ ግጥም ናይ ዓወት ሸቶ መዝጊቡ። እዚ ድማ ንሲቲ ናብ ፍጻመ ክትሓልፍ ሓጊዝዋ። ብድምር ውፅኢት 5-3 ተዓዊታትሉ። ብ31 ጥሪ ኣብ ልዕሊ ዌስት ብሮሚሽ ኣልቢዮን 3-0 ኣብ ዝተዓወተትሉ ግጥም ሸቶ መዝጊቡን ቀሪቡ። ብሉፅ ተፃዋታይ ቢቢሲ ተባሂሉ ድማ ተሸሊሙ። ብ10 ለካቲት ኣብ ልዕሊ ሌስተር ሲቲ 5-1 ኣብ ሰዓረትሉ ግጥም 3 ኣሲስት ብምግባር ንኣጉየሮ 2 ሓንቲ ድማ ንራሒም ስተርሊንግ ገይሩሎም። ብዝሓ ኣሲስቱ ናብ 14 ክባቢልዎ። ብ25 ለካቲት ኣብ ፍጻመ ዋንጫ EFL 2018 ኣንጻር ኣርሰናል ምስ ቤስት 11 ጀሚሩ። ሙሉእ 9 ደቂቕ ድማ ተፃዊቱ። ማንቸስተር ሲቲ 3-0 ብምዕዋት ኣብ ዓመተ ስፖርት 2017-2018 ጽቡቓት ሸቶታት ከተመዝግብ ኮላ ብሓፈሻ ድማ ኣብ ትሕቲ ፔፕ ፈላሚት ዋንጫ ክትረክብ ክኢላ። ብ31 መጋቢት 2018 ኣብ ልዕሊ ኤቨርተን 3-1 ኣብ ሰዓረትሉ ግጥም ንጋብርኤል ጀሱስ ኣሲስት ብምግባር ሲቲ ዋንጫ ፕሪምየር ሊግ ንምውሓስ ሓደ ተወሳኺ ዓወት ጥራይ ከም ዘድልያ ረጋጊጹ። ብ22 ሚያዝያ ኣብ ልዕሊ ስዋንሲቲ 5-0 ኣብ ዝተዓወተትሉ ግጥም ሸቶ መዝጊቡ። ብ13 ግንቦት ኣብ መወዳእታ መዓልቲ ናይዚ ዓመተ ስፖርት ዴብሮይን ንመዕወቲ ሸቶ ጋብርኤል ጀሱስ ኣብ ልዕሊ ሳውዝሃምፕተን 1-0 ብምዕዋት ቀረብ ገይሩ። ንጠቕላላ ነጥቢ ቻምፒዮንስ ሲቲ ናብ 100 ዓቢዋ ኣብ ታሪክ ዝለዓለ ነጥቢ ንክኸውን ዓቢ ዋጋ ከፊሉ። ዴብሮይን ብሉፅ ተፃዋታይ ቢቢሲ ተባሂሉ እውን ተሸሊሙ። ኣብ መላእ ዓመተ ስፖርት ፕሪምየር ሊግ እንግሊዝ 16 ኣሲስት ብምግባሩ ዝለዓለ ብምዃን ተሸሊሙ። ዴብሮይን ንፈለማ እዋን ብሉፅ ተፃዋታይ ፕሪምየር ሊግ ናይዚ ዓመተ ስፖርት ሽልማት ተዓዊቱ። ብተወሳኺ ኣብ ብልፅቲ ጋንታ PFA ናይዚ ዓመት ተመሪፁ። ብሉፅ ተፃዋታይ ማንቸስተር ሲቲ ተባሂሉ እውን ተመሪፁ። ዓመተ ስፖርት 2018-2019 ብ15 ናሓሰ 2018 ዴብሮይን ኣብ እዋን ልምድ ኣብ ቡርኪ መጉዳእቲ ጋጢምዎ። ሓያሎ መርበባት ሓበሬታ ክሳብ 3 ዋርሕ ክፃወት ከም ዘይክእል ኣፍሊጣን።
ድሕሪ 2 መዓልቲ ማንቸስተር ሲቲ ኣብ የማናይ ብርኩ ናይ ጎናዊ ኮላተራል ሊጋመንት መግመይቲ ከም ዘጋጥሞን መፅባሕቲ ከም ዘድልዮን ንሰለስተ ዋርሒ ከም ዘይፃወትን ብምሕባራ ዓብ ሻቅሎት ፈጢሩ ዴብሮይን ኣብ ጥቅምቲ 2018 ናብ ፀወታ ተመሊሱ ነዊሕ ገይፀንሐ ኣብ 4ይ ዙርያ ዋንጫ EFL ኣንጻር ፍልሃም ዳግማይ ኣብ ብርኩ ማህረምቲ ገጢሞ እቲ ማህረምቲ ን5 ክሳብ 6 ሰሙናት ካብ ፀወታ ክእለት ህዝቢ ተገይሩሎ ድሕሪ 3 ሰሙን ግን ካብቲ ዝተገመተ ኣዝዩ ኣቐዲሙ ሙሉእ ልምምድ ጀሚሩ ኣብ መዛዘሚ ፀወታ FA ካፕ ኣንጻር ዋትፎርድ ተቀያሪ ኮይኑ ጀሚሩ ሳልሰይቲ ሸቶ ብምዝጋብን ንክልተ ተወሰኽቲ ሸቶታት ብምቕራብን ሲቲ ኣብ ኩዕሶ እግሪ ደቂ ተባዕትዮ እንግሊዝ ንፈለማዋን ኣብ ውሽጢ ሃገራት ትሪብል ስሉሳዊ ዓወት ክትዓትር ዘይድገም ተራ ተፃይቱ ብቕዓቱ ድማ ብሉፅ ተፃዋታይ ናይቲ ፀወታ ተባሂሉ ንክሽለማ ኺኢልዎ ዓመተ ስፖርት 2019-2020 ብዕለት 30 ሕዳር 2019 ዴብሮይን ኣብ ሊግ ኣንጻር ኒውካስል 2-2 ዝተማዕረሪትሉ ፀወታ ብቮሊ ሸቶ መዝጊቡ እታ ሸቶ ብልፅቲ ሸቶ ፕሪምየር ሊግ ናይ ወርሒ ሕዳር ተባሂላ ተሸሊማ ብዕለት 15 ታሕሳስ 2019 ኣብ ፕሪምየር ሊግ ኣብ ልዕሊ ኣርሰናል ኣብ ኢሜሬትስ 3-0 ኣብ ዝተዓወተትሉ ግጥም 2 ሸቶታት ብምዝጋብ ደሚቑ ዴብሮይን ኣብ 26 ለካቲት 2020 ኣብ ዙር 16 ቻምፒዮን ሊግ ኣብ ዘካየደቶ ግጥም ንሪያል ማድሪድ ካብ ድሕሪ ተበጊሳ 2-1 ኣብ ሳዕረትሉ ሸቶ ብምዝጋብ ኣብ ኩሉ ውድድራት መበል 50 ሸቶ መዝጊቡ ኣብ ናይ መወዳእታ ፀወታ ፕሪምየር ሊግ ናይ ዝዓመተ ስፖርት ሲቲ ኣብ ሜዳ ኖርዊች ሲቲ 5-0 ረቲዓታ ዴብሮይን 2 ሸቶታት ኣመዝጊቡ መበል 20 ግዜ ኣብ ሊግ ቅረብ ገይሩ እዚ ድማ ምስቲ ኣብ ሓደ ዓመተ ስፖርት ዝበዝሐ ኣሲስት ብምዝጋብ ክብረ ወሰን ቲየሪ ሄንሪ ማዕረ ኮይኑ ንኻልኣይ ግዜ ብሉፅ ተፃዋታይ ናይ ዝዓመተ ስፖርት ዝብል ሽልማት እውን ተዓዊቱ ብተወሳኺ ኣብ ታሪክ ኣብ ክልተ ካብ ብሉፃት 5 ሊጋት ኤውሮጳ ኣብ ሓደ ዓመተ ስፖርት 20 ኣሲስት ዝበፅሐ ናይ መጀመርያ ተፃዋታይ ኮይኑ ኣብቲ ፀወታ ብነዊሕ ርሕቀት ዘመዝገባት ንኣሸቶ ኣብዚ ዓመተ ስፖርት ንኻልኣይ ግዜ ብልፅቲ ሸቶ ፕሪምየር ሊግ ናይ ወርሒ ብምዃና ንሽልማት በቂዑ ኣብ መወዳእታ ናይ ዝዓመተ ስፖርት 13 ሸቶታት ብምዝጋቡን 20 ኣሲስት ብምግባርን ካብ ክፋል ፀወታ 104 ዕድላት ብምፍጣርን ብሉፅ ተፃዋታይ ፕሪምየር ሊግ ተባሂሉ ተሸሊሙ እዚ ድማ ካብ 2006 ጀሚሩ ኣብ ዝኾነ ካብ ብሉፃት 5 ሊጋት ኤውሮጳ ንዝነበረ ተፃዋታይ ዝበዝሐ እዩ ብተወሳኺ ኣብ ብልፅቲ ጋንታ PFA ተሸሊሙ ብሉፅ ተፃዋታይ PFA ሽልማት ብምዕታር ናይ መጀመርያ ተፃዋታይ ማንቸስተር ሲቲ ብምዃን ተዓዊቱ ዓመተ ስፖርት 2020-2021 ብዕለት 21 መስከረም 2020 ኣብ ቀዳሚት ፀወታ ሲቲ ኣብዚ ዓመተ ስፖርት ካብ ሜዳ ወፃኢ ኣብ ልዕሊ ወልቭስ 3-1 ኣብ ሳዕረትሉ ግጥም ዴብሮይን ሸቶ መዝጊቡን ቀረብ ገይሩ ምስታ ወሳኒ ፀወታ ቻምፒዮን ፕሪምየር ሊግ ናይ ዝሓለፈ ዓመት ዝኾነት ሊቨርፑል ዴብሮይን ንገብርኤል ጀሱስ ኩዕሶ ብምሕላፍ ኣብ ልዳት ኣንጻር ጋንታ ፍጹም ቅልዕ ከምፅእ ሓገዝ ገይሩ እቲ ፀወታ 1-1 ማዕረ ተዛዚሙ ብ7 ሚያዝያ ዴብሮይን ናይ 4 ዓመት ውዕል ፈሪሙ ድሕሪ ዝገበርዎ ዝርርብ 30% ተወሳኺ ደሞዝ ብምውሳኽ ክሳብ 2025 ውዕሉ ኣናዊሑ ብዕለት 25 ሚያዝያ 2021 ዴብሮይን ንዛሃረማ ናፃቕላዕ ብኤምሪክ ላፖርተ ብርእሱ ናብ ሸቶ ብምዝጋብ ሲቲ ኣብ ፍጻመ ዋንጫ EFL ኣብ ስታድየም ዌምብሊ ኣንጻር ቶተንሃም 1-0 ክትዕወታ ኺኢልዋ ብ28 ሚያዝያ ኣብ ፍርቂ ፍጻመ ቻምፒዮን ሊግ ካብ ሜዳ ወፃኢ ኣብ ልዕሊ PSG 2-1 ኣብ ሳዕረትሉ ግጥም ሓንቲ ሸቶ መዝጊቡ ብ29 ግንቦት ዴብሮይን ኣብ ፍጻመ ቻምፒዮን ሊግ ምስ ኣንቶኒዮ ሩዲገር ድሕሪ ምግጫው ኣብ ርእሱ ማህረምቲ ገጢምዎ ብጋብርኤል ጀሱስ ተቐይሩ ወፂኡ እንተኾነ ግን ጋንትኡ ኣንጻር ናይ ቀደም ክለቡ ቸልሲ 1-0 ተሳዒራ ድሕሪ እቲ ፀወታ ዝተገብረ ሕክምናዊ መርመራ ዴብሮይን መስበርቲ ዓፅሚ ፍንጫን መንቃዕቲ ዓፅምን ከም ዘጋጠሞ ብምርጋፅ ኣብቲ ዳግማይ መደብ ዝተታሕዘ ውድድር ዩሮ 2020 ንምስታፍ ጥርጣረ ፈጢሩ ኣብ መወዳእታ ናይ ዝዓመተ ስፖርት ኬቨን ብሉፅ ተፃዋታይ PFA ሽልማት ተሸሊሙ ዓመተ ስፖርት 2021-2022 ብዕለት 26 ሚያዝያ 2022 ዴብሮይን ኣብ ቀዳማይ እግር ሪያል ማድሪድ 4-3 ኣብ ሳዕሩሉ ኣብ 93 ካልእ ዝቐልጠፈ ሸቶ ፍርቂ ፍጻመ ቻምፒዮን ሊግ ኣመዝጊቡ ብ11 ግንቦት ኣብ ውሽጢ 24 ደቂቃ 4 ሸቶታት ኣመዝጊቡ ሲቲ ኣብ ልዕሊ ወልቭስ 5-1 ኣብ ሳዕረትሉ ግጥም ምስታ ክለብ ናይ መጀመርታ ሃትሪክ ዘመዝገበን ኣብ ታሪክ ፕሪምየር ሊግ ሳልሳይ ዝቐልጠፈን ሃትሪክ ሸቶታት ብምዝጋብ ማራኺ ፀወታ ርኢና ወሃቢ ርእይቶ ስካይ ስፖርት ኣንዲ ሂንችክሊፍ ነዚ ቅያ ናይ 23 ደቂቕ ናይ ኩዕሶ እግሪ ጂኒየስ ክብል ክገልጾ ከሎ ጀረሚ ዊልሰን ድማ ኣብ ዘደይሊ ቴሌግራፍ ኣብ ዝፀሓፈ ጽሑፍ ዴብሮይን ዘመዝገቦ ፀጋማይ እግሪ ሃትሪክ ኣብ ታሪክ ፕሪምየር ሊግ ካብ ዝተረኣዩ ብሉፃት ምርኢታት ሓደ ኢሉ ዴብሮይን መሊሱ ብሉፅ ተፃዋታይ ፕሪምየር ሊግ ናይ ዝዓመተ ስፖርት ሽልማት ተዋሂቡ ልዕሊ ሓደ ግዜ ነዚ ሽልማት ዝዓተረ ራብዓይ ተፃዋታይ ኮይኑ ብዘይካ ዝንራብዓይ ግዜ ብሉፅ ተፃዋታይ ማንቸስተር ሲቲ ተዓዊቱ ከም ውፅኢቱ ድማ ምስ ሪቻርዳን ኣማዕሪርዮ ኣብታ ክለብ ዝበዝሐ ብሉፅ ተፃዋታይ ናይ ዝዓመት ተባሂሉ ብተወሳኺ ኣብ ፕሪምየር ሊግ ብሉፅ ምዝጋብ ሸቶታ ክለብ ኮይኑ ነዚ ዓመተ ስፖርት ብ15 ሸቶታት ተዛዚምዎ እዚ ድማ ብውልቂ ዝበለፀ ክብረ ወሰን እውን እዩ ነይሩ ክቡራት ተዓዘብትና ንሎሚ ዝበልናዮ ዛዕባ ኣብዚ ዛዚምና ኣለና ካልኣይ ክፋል ሒዝናልኩም ክሳብ ንመፅእ ሰላም